በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውልዳን በመንፈስ ቅዱስ መንፈሳውያን ዝተሰመኹም ስድራ እግዚአብሔር አምላኽና ከመይ ውዒልኩም ከመይ ጸኒሕኩም አሜን። እግዚአብሔር ስለ ዝረደና ቅዱስ እግዚአብሔር አምላኽና ንዘንቲ ዕለት ዝኸበረን ዝተመስገነን ይኹን። ከምኡ ድማ ንኩልና ህዝበ ክርስቲያን ሰላም ናይ አምላኽ ጎይታናን አምላኽናን መድኃኒናን ኢየሱስ ክርስቶስ ሰላም አምላኽ ይብጽሐኹምን ይብጽሐናን። እምበኣር ሎመዓንቲ ከም ፈቃድ እግዚአብሔር አምላኽና ብምኽንያት ጾመ ነነውየ እግዚአብሔር ክምህረና ክግስጸና ንዓይ ዝዛረብ አንደበት ንኩልና ድማ ዝሰምዕ ኣይንተኦም ረኽበና ናይ ቅዱስ እግዚአብሔር አምላኽና ሰናይ ፈቃዱ ይግበረልና። እምበኣር እዚ ጾመ ነነውየ ተባሂሉ ዝጽዋዕ ኣብ ቅድስት ቤተ ክርስቲያንና እዚ ጾም እዚ ካብቶም 7 ጾማት ኮይኑ ናይ ጾም ኣዋጅ ተባሂሉ ድማ ቅድስት ቤተ ክርስቲያንና ኣቐሚጣልና ኣላ ማለት እዩ። ስለዚ ጾመ ነነውየ ካብ ጾመ ነነውየ እንታይ ኢና ንምሃር እንተዳኢልና ከም ፈቃድ እግዚአብሔር አምላኽና መጀመርያ ጾም ማለት ንዝተወሰነ ግዜ ካብ ዝብላዕ ዝስተ ተኸልኪልካ ፍቓድ ስጋኻ ንምፍቃድ ነፍስኻ ንምግታእ ምግባር ማለት እዩ። ከምኡ እውን ካብ ክፉእ ምዝራብን ካብ ክፉእ ምስማዕን ካብ ክፉእ እግርኻ ምስዳድን ካብ ሓፈሻዊ ካብ ኩሉ ኃጢአት ተቆጢብካ ምጽናሕ ማለት እዩ። ስለዚ እዚ ድማኒ ከምቲ ቅዱስ እግዚአብሔር አምላኽና እምበኣር ሕጂ እውን ብጾምን ብጸሎትን ብምኽንያት ብምቁንዛምን ብምሉእ ልብኹም ናብ አምላኽ ተመለሱ ዝብለና። ስለዚ ወገናት እግዚአብሔር አምላኽና እዘን 3 መዓልቲ እዚአን ድማኒ ጾመ ነነውየ ተባሂለን ይጽውዓ። ጾመ ነነውየ ተባሂለን ይጽውዓ። እዚ ድማ ብሓፈሻዊ ኣብ መጽሓፍ ዮናስ ታሪክ ተቐሚጡ ኣሎ። ስለዚ መጀመርያ ኣብ ጾመ ነነውየ እንታይ ኢና ንምሃር እንተዳኢልና ክልተ ነገር ንምሃር። መጀመርያ እግዚአብሔር አምላኽና ንዮናስ ንነቢይ ዮናስ ተንስእ እሞ ናፍታ ህዝበ ነነውየ ዘለዋ ከተማ ኺድካ ንሳቶም ካብ እግዚአብሔር ርሒቆም ብኃጢአት ተባላሽዮም እግዚአብሔር ረሲዖም ስለ ዘለው ኬድካ ናፍታ ከተማ ኬድካ ብዛዕባ ኣብኡ ኬድካ አንጻሮም ስበኽ ዝብል ትእዛዝ ነቢይ ዮናስ ተዋሂቡ ነይሩ እዩ። ስለዚ ወገናት እግዚአብሔር ነቢይ ዮናስ ግን ካብ እግዚአብሔር ክሃድም ከሎ ነይሩ እዩ። ካብ እግዚአብሔር አምላኽ ሃዲንካ ከምዘይኽየድ ወይ ድማ ካብ እግዚአብሔር አምላኽ ርሒቅካ ከምዘይንበር ሓደ ካብ ነቢይ ዮናስ ንምሃር ማለት እዩ። ነቢይ ዮናስ ካብ እግዚአብሔር አምላኽ እኳ ክሃድም እንተፈተነ ነገር ግን እግዚአብሔር እቲ ዝበሎ ወይ ከዓ እቲ መልእኽቲ ግድን ካብ እግዚአብሔር ዝወፅእ ሰብ ስለ ዘየለ ዮናስ ባሕሪ ተሳጊሩ እኳ ኸይድ እንተፈተነ ኣብ ማእኸል ጃልባ ናብ ባሕሪ ተደርቢው እንሆ ድማ ዓሳ ነባሪ 3 መዓልትን 3 ለይትን ሒዝዎ ናፍቱ እግዚአብሔር አምላኽ ዝለኣኾ መጀመርያ ኪድ ዝበሎ ዓሳ ናፍቶም ህዝቢ ነነውየ ክተፍኦ ከሎ ኢና ንርኢ ማለት እዩ። ስለዚ ብሓቂ እቶም ካብ እግዚአብሔር አምላኽ ርሒቅና ንነብር ካብ እግዚአብሔር አምላኽ ጠቕላላ ርሒቅና ንነብር ሰባት ካብ ቤተ ክርስቲያን ርሒቅና ንነብር ሰባት ካብ ነቢይ ዮናስ ክንምሃር ሓደ በዚ ካብ እግዚአብሔር አምላኽ ርሒቅካ ከምዘይንበር ካብ እግዚአብሔር አምላኽ ሃዲንካ ከምዘይንበር ንርኢ ማለት እዩ። ካልኣይ ድማ እቶም ህዝቢ ነነውየ ብኃጢአት ተባላሽዮም ስለ ዝነበሩ በቲ ነቢይ ዮናስ ዝሰበኾም ስብከት ወይ ድማ እቲ እግዚአብሔር ዝበሎም ዝበሎ ኣሚኖም እንሆ እግዚአብሔር ንኹራ ደንጓይ ንምሕረት ቀልጣፍ ምዃኑ ድማ እውን በዚ ንምሃር። እንሆ 3 መዓልቲ ምስ ጾሙ እንሆ እግዚአብሔር አምላኽ ድማ እቲ ቁጣዓ ከድሕኖም ወይ ድማ ክረድኦም ንርኢ ማለት እዩ። ስለዚ ከምቲ ኣብ ትንቢተ ዮናስ ተጻሒፉ ዘሎ እንረኽቦ እግዚአብሔር አምላኽ ብእከይ ግብሪ ናብ ህዝቢ ነነውየ ተቆጢዑ ነበረ እሞ ንሱ ንኹራ ደንጓይ ምዃኑ ካብ ኃጢአቶም ንኽምለሱ ንነቢይ ዮናስ
ናብታ ርእሲ ከተማ ዝኾነት ነነውየ ክኸይድ ኣዘዞ። ተንስ እሞ ናብታ ነነውየ ናብታ ዓባይ ከተማ ኪድ እከይ ህዝባ ድማ ከም ዝኾነ ፈሊጥ ኣለኹሞ አንጻር ስበኺሉ እግዚአብሔር አምላኽ ኣዘዞ ይብለና። ትንቢተ ዮናስ ምዕራፍ 1 ካብ 1 ክሳብ 2 ዘሎ። ስለዚ ሰበነ ነውየ ከዓ ነቲ ናይ አምላኽ መልእኽቲ ኣመንዎ ኩሉ ክፀውም ድማ ኣዋጅ ኣወጁ። ከም ዝተጣዓሱ ምእንታን ከርእዩ ከዓ ካብ ዓበይቶም ክሳብ ንእሽቶም ወጮ ተኸዲኖም እዚ ናብ ንጉስ ክበጽሕ ከም ዘለዎ ናብቲ ናይ ንጉስ ነነውየ ክበጽሕ ከም ዘለዎ ኢሎም ኩላቶም እንሆ ድማኒ እቲ ንጉስ እውን እቲ አልባሱ ገርዎ ዝነበረ አውሪዱ ከምኡ ድማኒ ከምቶም ኩሎም ህዝቢ ወጮ ተኸዲኑ ንኹለን ሰብ ይኹን እንስሳ ይኹን ዝኾነ ክፀውም ከም ዘለዎ ድማኒ ንህዝቡ እንታይ ገበረ መልእኽቲ ኣመሓላለፈ ማለት እዩ። ስለዚ እግዚአብሔር አምላኽ ድማ ልክዕ ነዚ ጾም እዚ በዚ ዝገበርዎ በዚ ናብ አምላኽ ዝለመንዎ ወይ ድማ ናብ እግዚአብሔር ዝተመሃለልዎ እግዚአብሔር ርኢ ድማ ምሕረት ሰደደሎም ካብ ቁጣዓ እግዚአብሔር እውን ደሓንዩ ይብለና። አምላኽ ከዓ ካብ እከይ ግብሮም ማለት ካብ ክፉእ መገዶም ከም ዝተመለሱ ረአየ። ስለዚ ሓሳቡ ለወጠ። ከምቲ ተዛሪብዎ ዝነበረ ከዓ ኣይቀጽዖምን። ስለዚ እግዚአብሔር ነታ ዓባይ ከተማ ነነውየ ክሳብ 120,000 ህዝቢ ሰበ ህዝቢ ነነውየ እንስሳ ዘለዎ ክምሕሮምን ክርህርሆሎምን ድማ ንርኢ ማለት። ስለዚ ጾም ዘድልየና ድማኒ ዘበለ ናብ እግዚአብሔር አምላኽ እንቀርበሉን ናብ እግዚአብሔር አምላኽ እንምህለሉን ሓደ ዓብይ መሳርሒ መንፈሳዊ ማለት። ስለዚ ከምቲ ዘጸአት ምዕራፍ 34:28 ጽሕፎ ዘሎ ከምኡ ድማ ካብቲ ዝተፈለየ መዓት ወይ ድማ ጥምየት ስእነት ሕማም ኩናት ወዘተ እዚኣቶም ዝኣምሰሉ እግዚአብሔር ከምዚ ዓይነት ክወርደና ከሎ ብከምዚ እንተደኣ ናብ እግዚአብሔር ቀሪብናዮ እግዚአብሔር እውን ቀልጢፉ ይረደና። እግዚአብሔር አምላኽ ንህዝቢ ነነውየ ንዓመት ን40 ኣይኮነን ጸኒሑ ይረድእዎም ን40 መዓልቲ ይኮነን እንታይ ዳብ 3 መዓልቲ ከም ዝረድኦም ንርኢ ማለት እዩ። ከምኡ እውን ጾም ንርኩሳት መናፍስቲ የርሕቆም እዩ። ኣብ ወንጌል ማቴዎስ ምዕራፍ 17:21 መንፈስ ቅዱስ ይሓድረና ፈቃድ እግዚአብሔር ከዓ ንክንፍጽም ይሕግዘና። ከምኡ እውን ኣብ ግብረ ሐዋርያት ምዕራፍ 13 ካብ 2 ክሳብ 3 ንገንዘብ። ስለዚ ጾም ንስጋኻ ገቲእኻ ብመንፈሳዊ ህይወት ዓብይ ተመክሮ ንምጥራይ ወይ ድማ መንፈስ ቅዱስ ሰበኻ ንኽሓድር ሓደ ካብቲ ኣብ ቅድስ ቤተ ክርስቲያንና ጾም ኣዋጅ ወይ ድማ ጾም ንጾሞ እዚ በዚ ምክንያት ድማኒ ካብ ዝተፈላለየ ነገር ናይ ክፋኣት ይኹን ናይ ሓጢኣት ይኹን ናይ ሓሶት ይኹን ናይ ዝሙት ይኹን ተገንዚብና ወይ ድማ ካብኡ ርሒቕና ኢና ጾም ንጾሞ ማለት እዩ። ስለዚ ብሓፈሻ ከምቲ እግዚአብሔር ኣብ ነቢ ኢሳያስ ሓዲሩ እቲ ኣነ ዝፈትዎ ጾምሲ ንምእሳር እከይ ምፍታሕ ነርዑት ባርነት ንቁጣዓ ምውፃእ ሓራ ኣርዑት ባርነት ዘበለ ኩሉ ምስባር ከም ዝብለና ኣብ ትንቢተ ኢሳያስ ምዕራፍ 58 ምዕራፍ 58 ካብ 1 ክሳብ 2 ስለዚ ከምኡ እውን ንዝሓመሙ ምብጻሕ ንዝዓረቁ ምርዳእ ሰናይ ተግባር ብምሕዋስ ክንገብሮ ስለ ዘለና ጾም ስለዚ ጾም ከምቲ ቅዱስ ያዕቆብ ጽሒፎ ዘሎ እምነት ምስ ግብሪ ስለ ዝኾነ ብግብሪ እውን ክንሓውሰሉ ስለ ዘለና እግዚአብሔር አምላኽ ስጋዊ ዝኾነ መንፈሳዊ ስራሕ ብምስራሕ ድማ ህይወትና ክንቅድስን ክንባርኻን ይግብአና እዩ ማለት እዩ። ስለዚ እግዚአብሔር አምላኽና ጾምና ጾመ ስርየት ጾመ ድሕነት ይግበረልና። ብሓቂ ካብዚ ንእሽተይ ሃይለ ቃል ክንመሃሮ ፀናሕና ንጠቢብ ሓንቲ ቃል እያ ተኣኽሮ። ስለዚ እግዚአብሔር አምላኽና ኣብ ልብና ናይ ሕድሮ ጾምና ድማ ብሰላም ጀሚሩ ብሰላም ይፈጽመና።
እግዚአብሔር አምላኽና ስብሐት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር የተአኮተ ወይሰባህ ስም ለእግዚአብሔር አምላክነ ወትረ በኩል ጊዜ ወበኩል ሰዓት አሜን።